ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሰሉስ 22 መጋቢት እዩ። ኤርትራ ሎሚ ኣብ ግብጺ ኣብ ጅምር መበል 17 ውድድር ሻምፒዮን ቅድድም ብሽክለታ ኣፍሪቃ ትሳተፍ ኣላ። መንግስቲ ኢትዮጵያ ሰበ ስልጣን ግዜያዊ ምምሕዳር ክልል ትግራይ ንዝነበሩ ተጋሩ ኣሲሩ። ቻይና ዋዕላ ሰላም ቀርኒ ኣፍሪቃ ከተአንግድ ምዃና ተገሊጹ። هذه إذاعة إرنا. ናብ ዝርዝር ዜና ምስ ንሰግር ድማ፣ መበል 17 ውድድር ሻምፒዮን ቅድድም ብሽክለታ ኣፍሪቃ፣ ኣፍሪካን ኮንቲኔንታል ሳይክሊንግ ሻምፒዮንሺፕ፣ ካብ ሎሚ 22 መጋቢት ክሳብ ዝመጽእ ሰንበት 27 መጋቢት ኣብ ከተማ ሻርም ሸኽ ግብጺ ክሰላሰል እዩ። ነዚ ውድድር ደቂ ተባዕትዮን ደቂ ኣንስትዮን ኣብ ደረጃታት ዕድመ ሲኒየር፣ ትሕቲ 23 ዓመትን ጁኒየርን ተኸፋፊሎም ብጋንታን ብውልቅን ከካይድዎ እዮም። ኣብዚ ውድድር እትሳተፍ ሃገራዊት ጋንታ ኤርትራ ኣብ ውሽጢ ሃገር ልምምዳታ ከተካይድ ድሕሪ ምጽናሕ እያ ብ20 መጋቢት ናብ ግብጺ ኣትያ። ንሃገራዊት ጋንታ ኤርትራ ወኪሎም ናብ ግብጺ ገይሾም ዘለዉ ተቐዳደምቲ በሰልጠንቲ ሳምሶን ሰሎሙን፣ ዮናስ ዘካርያስን ዮሴፍ ተኽላይን ዝለዩ ኮይኖም ብሓፈሻ 21 እዮም። ኣብ 2001 ዓመተ ምህረት ጀመረ ውድድር ሻምፒዮን ቅድድም ብሽክለታ ኣፍሪቃ ካብ 2005 ንደሓር ብዘይካ ኣብ ዓመታት 2014ን 2020ን ዓመታዊ ብቐጻልነት ክካየድ ጸኒሑ። ኤርትራ ኣብዚ ቅድድም ንፈለማ እዋና ኣብ 2005 ምስታፍ ካብ እትጅምር ብዘይካ ኣብ 2006ን 2009ን ከምኡ ድማ 2021 ኣብ ኩሉ ከይበኾረት ተኻፊላ። ክቡራት ሰማዕቲ፣ ነዚን ካልእን ዘጠቓለለ ሰፊሕ ጸብጻብ ስፖርት ድሕሪ ዜና ኣብ ዘሎ መደባትና ክቐርብ ምዃኑ ኣቐዲምና ነዘኻኽረኩም። መንግስቲ ኢትዮጵያ ንክልል ትግራይ ተቖጻጺሩሉ ኣብ ዝነበረ እዋን ብግዝያውነት ሸይምዎም ንዝነበረ ሰበ ስልጣን ናይቲ ክልል ዝኾኑ ተጋሩ ከም ዝኣሰሮም ኮሚሽን ሰብኣዊ መሰላት ኢትዮጵያ ኣረጋጊጹ። ዛጊት ሸሞንተ ዝኾኑ ሰበ ስልጣን ክልል ትግራይ ነበር ከም ዝተኣስሩ ንሮይተርስ ዝሓበረ እቲ ኮሚሽን፣ ገሊኦም ናብ ክልል ዓፈር ናብ ዝርከብ ቤት ማእሰርቲ ከም ዝተሰጋገሩ ኣመልኪቱ። እቶም መንግስቲ ባዕሉ ኣብ ዘቖሞ ግዝያዊ ምምሕዳር ትግራይ ተሸይሞም ዝነበሩ ተጋሩ ኣብዚ እዋን እዚ ዝእሰርሉ ዘሎ ምኽንያት ኣይተነጸረን። ይኹን እምበር መንግስቲ ኢትዮጵያ ንተወላዶ ትግራይ በልማማ ዒላማ ዝገበረ ምእሳርን ካብ ስራሕ ናይ ምስጓግን ስጉምታት ይወስድ ከም ዘሎ ብሰፊሑ ይፍለጥ። እቲ መንግስቲ ዶክተር ደብረጽዮን ኣብ ልዕሊ ዝርከቦም መራሕቲ ህወሓትን ክልል ትግራይን ዝተመስረተ ክሲ ብምስራዝ ኣብ ኲናት ትግራይ ንዝሓዞም ላዕለዎት ሰበ ስልጣን ነበር ድማ ብምሕረት ከም ዝፈትሐ ይዝከር። እቲ ስጉምቲ ብዝተፈጥረ ወተሃደራውን ፖለቲካውን ኩነታት ዝተወስደ ውሳኔ ምዃኑ ዘመልከቱ ተዓዘብቲ፣ መንግስቲ ኢትዮጵያ ንተወላዶ ትግራይ ናይ ምንጻል መስርሕ ግና ይቕጽሎ ከም ዘሎ እዮም ዘገንዝቡ። ቻይና ዋዕላ ሰላም ዞባ ቀርኒ ኣፍሪቃ ከተእንግድ ምዃና ንፍሉይ ልኡኽ እታ ሃገር ኣብቲ ዞባ ኣምባሳደር ዡ ቢንግ ብምጥቃስ መርበብ ዜና ዘስታር ካብ ናይሮቢ ሓቢሩ። እቲ ፍሉይ ልኡኽ ናብ ሃገራት ዞባ ዘካየዶ ዘሎ ናይ ፈለማ ዑደቱ ብምቕጻል ኣብዚ ዝሓለፈ ቀዳመ ሰንበት ናብ ኬንያ ብምምራሕ ምስ ፕረዚደንት ኡሁሩ ኬንያታ ድሕሪ ምዝራቡ እዩ ነዚ ገሊጹ። ኬንያን ኢትዮጵያን ነቲ ዋዕላ ንምትእንጋድ እማመ ከም ዘቕረባ ዘገንዘበ ኣምባሳደር ዡ፣ ኣብ ዝመጽእ ቀረባ ኣዋርሕ ክካየድ መደብ ምህላዉ ኣነጺሩ። እቲ ዋዕላ ኣብ ሃገራት ዞባ ቀርኒ ኣፍሪቃ ንዘሎ ዘየቃዱ ፍልልያት ብዘተ ንምፍታሕ ዝዓለመ ምዃኑ እቲ ኣምባሳደር ኣሚቱ። ብፖለቲካዊ፣ ወተሃደራዊ፣ ቁጠባውን ሰብኣውን ቅልውላዋት ዝሕመስ ዘሎ ዞባ ቀርኒ ኣፍሪቃ ናብቲ ቅድሚ 30 ዓመታት ዝነበሮ ኩነታት ንድሕሪት ተመሊሱ ከም ዘሎ እዩ ዝትንተን። ኣብቲ ዞባ ምስ ቀይሕ ባሕሪ ተኣሳሲሩ ረብሓታት ዘለወን ሃገራት ድማ በብወገነን መፍትሒታት ንምንዳይ ምስ ሃገራት ዞባ ይመያየጣ ከም ዘለዋ ይፍለጥ። ክቡራት ሰማዕትና፣ ዜና ተዛዚሙ ኣሎ። ሰሙናዊ መደብ ስፖርት ይስዕብ። ሰላም፣ ከመይ ትቕንዩ ዝኸበርኩምን ዝኸበርክንን ኣፍቃር ስፖርት? ኣብ ናይ ሎሚ ሰሉስ 22 መጋቢት 2022 ሰሙናዊ ናይ ስፖርት መደብና ንመበል 17 ውድድር ሻምፒዮን ቅድድም ብሽክለታ ኣፍሪቃ ምስ ተቐዳዳማይ ቢንያም ግርማይ ዝተኣሳሰሩ 10 ሓቅታትን ንውጽኢትን መደባትን ካልኦት ኤርትራውያን ተቐዳደምቲ ብሽክለታን ክንድህስስ ኢና። ምሳና ክትጸንሑ ዕድሜና ነቕርብ። መበል 17 ውድድር ሻምፒዮን ቅድድም ብሽክለታ ኣፍሪቃ ወይ ድማ ኣፍሪካን ኮንቲኔንታል ሳይክሊንግ ሻምፒዮንሺፕ ካብ ሎሚ 22 መጋቢት ክሳብ ዝመጽእ ሰንበት 27 መጋቢት ኣብ ግብጺ ከተማ ሻርም ሸኽ ክሰላሰል እዩ። ነዚ ውድድር ደቂ ተባዕትዮን ደቂ ኣንስትዮን ኣብ ደረጃታት ዕድመ ሲኒየር፣ ትሕቲ 23 ዓመትን ጁኒየርን ተኸፋፊሎም ብጋንታን ብውልቅን ከካይድዎ እዮም። ኣብዚ ውድድር እትሳተፍ ዘላ ሃገራዊት ጋንታ ኤርትራ ኣብ ውሽጢ ሃገር ልምዳታ ከተካይድ ድሕሪ ምጽናሕ ብ20 መጋቢት ኣብ ግብጺ ኣትያ። ንሃገራዊት ጋንታ ኤርትራ ወኪሎም ናብ ግብጺ ዝገሹ ተቐዳደምቲ ብሓፈሻ 21 ኮይኖም እዞም ዝስዕቡ እዮም። ሲኒየር ደቂ ኣንስትዮ ሞናሊዛ ኣርኣያ፣ ኣድያም ዳዊት፣ ዳናይት ፍጹም፣ ሚለና ያፌትን ፌቨን ሃይለን፣ ጁኒየር ደቂ ኣንስትዮ ሮምና ጉዕሽ፣ ሳሮን በረኸት፣ ራሄል ዘርእሰናይን ፍትሓዊት ተኽሉን፣ ሲኒየር ደቂ ተባዕትዮ ሄኖክ ሙሉብርሃን፣ ዳዊት የማነ፣ ሚካኤል ሃብቶምን ኣኽሊሉ ገብረህይወትን፣ ትሕቲ 23 ዓመት ደቂ ተባዕትዮ ጴጥሮስ መንግስ፣ ጳውሎስ ገብረሚካኤል፣ ኣማኑኤል መሓርን ሳምሶን ሃብተን፣ ጁኒየር ደቂ ተባዕትዮ ኣኽሊሉ ኣረፋይነ፣ ኤቨን ረዳእ፣ ዩኤል ሃብተን ዮናስ ተኪኤን እዮም። ካብዞም ተመሪጾም ዘለዉ ተቐዳደምቲ ብዘይካ ክልተ ፕሮፌሽናላት ማለት ምስ ጀርመናዊት ኮንቲኔንታል ቲም ዝቀዳደሙ ሄኖክ ሙሉብርሃንን ዳዊት የማነን እቶም ዝተረፉ ብምሉኦም ኣብ ውሽጢ ሃገር ዝወዳደሩ እዮም። ሲኒየርን ትሕቲ 23 ዓመትን ደቂ ተባዕትዮ ተቐዳደምቲ ብኣሰልጣኒ ሳምሶን ሰሎሙን ዝእለዩ ክኾኑ እንከለዉ፣ ኣሰልጣኒ ዮናስ ዘካርያስ ንደቂ ኣንስትዮ ተቐዳደምቲ፣ ኣሰልጣኒ ዮሴፍ ተኽላይ ድማ ንጁኒየር ደቂ ተባዕትዮ ተቐዳደምቲ ክመርሑ እዮም። ኣብ 2001 ዓመተ ምህረት ጀመረ ውድድር ሻምፒዮን ቅድድም ብሽክለታ ኣፍሪቃ ካብ 2005 ዓመተ ምህረት ንነጆ ብዘይካ ኣብ 2014 ከምኡውን 2020 ዓመታዊ ብቐጻልነት ክካየድ ጸኒሑ። ኤርትራ ኣብዚ ቅድድም ንፈለማ እዋን ኣብ 2005 ዓመተ ምህረት እያ ተሳቲፋ። ብዘይካ ኣብ 2006፣ 2009 ከምኡውን 2021 ድማ ኣብ ኩሉ ከይበኾረት ተኻፊላ። ኣብዚ ዝተጠቕሰ ዓመታት እዛ ሃገራዊት ጋንታ ብመንገዲ ናትናኤል ብርሃነን ተስፎም ዑቕባማርያምን ከክልተ ግዜ፣ ብመንገዲ ዳንኤል ተኽለሃይማኖት፣ ኣማኑኤል ገብረእግዚኣብሄርን መኽሰብ ደበሳይን ድማ ሓሓደ ግዜ፣ ብሓፈሻ ሸውዓተ ግዜ ብደረጃ ሲኒየር ሻምፒዮን ውድድር ጽርግያ ኣፍሪቃ ኮይና። ኣብ ናይ ትሕቲ 23 ዓመት ውድድር ጽርግያ ናትናኤል ብርሃነ ክልተ ግዜ፣ ዳንኤል ተኽለሃይማኖት፣ ተስፎም ዑቕባማርያም፣ ሜሮን ኣብርሃምን ሄኖክ ሙሉብርሃንን ነፍሲ ወከፎም ሓሓደ ግዜ፣ ኣብ ውድድር ክሮኖሜተር ትሕቲ 23 ዓመት ዳንኤል ተኽለሃይማኖትን መርሃዊ ቅዱስን ሓሓደ ግዜ ዘውዲ ሻምፒዮን ደፍዮም። ኣብ ውድድር ክሮኖሜተር ውልቂ ዳንኤል ተኽለሃይማኖት ካብ 2010 ክሳብ 2013 ብተኸታታሊ ን4 ዓመታት፣ ሜሮን ተሾመን መኽሰብ ደበሳይን ኣብ 2017 ከምኡውን 2018 ብቕደም ተኸተል ዝቐልጠፉ ተቐዳደምቲ ኣፍሪቃ ኮይኖም። ብደረጃ ጋንታ ምስ ንርኢ፣ ኤርትራ ካብ 2010 ንደሓር ኣብ ዝተኻፈለትሉ ኩሉ ውድድራት ከይተሳዕረት ንትሽዓተ ተኸታተልቲ ዓመታት ሻምፒዮን ውድድር ክሮኖሜተር ኣፍሪቃ ንምዃን በቒዓ። ብወገን ደቂ ኣንስትዮ፣ ኤርትራ ብሃገር ደረጃ ኣብ 2013 ከምኡውን 2017 ዓመተ ምህረት ሻምፒዮን ውድድር ክሮኖሜተር ክትከውን እንከላ፣ ብውልቀ ድማ ብስራት ገብረመስቀል ኣብ 2018፣ ሞሳና ደበሳይ ኣብ 2019 ኣብ ውድድር ጽርግያ ክብሪ ሻምፒዮንነት ተላቢሰን። ነፍስሄር ደሴት ኪዳነ ብወገና ኣብ 2019 ኣብ ክሊ ዕድመ ጁኒየር ኣብ ቅድድማት ጽርግያን ክሮኖሜተርን ሻምፒዮን ብምዃን ድርብ ዓወት ከተመዝግብ እንከላ፣ ኣብ 2019 ድማ ሻምፒዮን ውድድር ቾርኪቶ ትሕቲ 23 ዓመት ኮይና። ዳናይት ጸጋይ ብሸነኻ ኣብ ተመሳሳሊ ዓመት ሻምፒዮን ውድድር ጽርግያ ጁኒየር ንምዃን በቒዓ። ውድድር ሻምፒዮን ቅድድም ብሽክለታ ኣፍሪቃ 2022 ሎሚ ብመኽፈቲ ኣኼባ ሌላ ጋንታታትን ተቐዳደምትን መጋረጅኡ ድሕሪ ምቕንጣጡ፣ ጽባሕ ረቡዕ ሲኒየርን ጁኒየርን ተቐዳደምቲ ክልቲኡ ጾታታት ብጋንታ ውድድር ክሮኖሜተር ከሳልጡ እዮም። ሓሙስ 24 መጋቢት ውድድር ክሮኖሜተር ውልቀ ሲኒየርን ጁኒየርን ተቐዳደምቲ ክልቲኡ ጾታታት ክህሉ እዩ። ንዓርቢ 25 መጋቢት ሲኒየር ደቂ ተባዕትዮን ደቂ ኣንስትዮን ተቐዳደምቲ ተሓናፊጾም ውድድር ክሮኖሜተር ምቅብባል ወይ ከኣ ሪለይ ንኽገብሩ ተወጢኑ ኣሎ። ቀዳም 26 መጋቢት ጁኒየር ተቐዳደምቲ ክልቲኡ ጾታታት ጥራይ ኣብ መስርዕ ቅድድም ዝርከቡ ክኾኑ እንከለዉ፣ ብውልቂ ውድድር ጽርግያ ከካይዱ እዮም። ሰንበት 27 መጋቢት ብውልቂ ኣብ ዝግበር ውድድር ቾርኪቶ ድማ ናይ 2022 ዓመተ ምህረት ሻምፒዮን ቅድድም ብሽክለታ ኣፍሪቃ ሲኒየር ክልቲኡ ጾታታትን ትሕቲ 23 ዓመት ደቂ ተባዕትዮን ክልለዩ። በዚ ኣጋጣሚ ረድዮ ኤረና ንሃገራዊት ጋንታ ኤርትራ ዓወት ትምነ። ካብ ግዜ ናብ ግዜ ስሙ ካብ ምብራኽ ሓሊፉ ስም ሃገሩን ኣህጉሩን ኣብ ምኹላዕ ዝርከብ ኤርትራዊ ተቐዳዳማይ ቤልጅማዊት ክለብ ኣንተርማርሼ ዋንቲ ጎቤክ ማተርዮ ቢንያም ግርማይ ዝሓለፈ ቀዳም 19 መጋቢት ኣብ ኢጣልያ ብዝተሰላሰለ መበል 113 ክላሲካል ውድድር ሚላኖ ሳንሬሞ ተወዳዲሩ ነይሩ። እዚ ኣብ 1907 ዓመተ ምህረት ጀመረን ኣብ ታሪኽ ዘመናዊ ቅድድም ብሽክለታ ውድድር ሓደ መዓልቲ ዝነውሐ ርሕቀት ዝሽፍንን ቅድድም ሎሚ ዓመት 293 ኪሎ ሜተር ርሕቀት እዩ ዓሚሙ። ኣብቲ ውድድር ድማ ኣብዚ እዋን ኣብ ቅድድም ብሽክለታ ፕላኔትና ግኑን ስም ዘለዎም ብርክት ዝበሉ ተቐዳደምቲ ተሳቲፎም። ማዕከናት ዜና ቅድድም ብሽክለታ ዓለም ነዚ ዓቢ ውድድር ፍሉይ ኣቓልቦ ብምሃብ ብኣግኡ ሰፊሕ ሸፈነ ዝሃብኦ ክኾና እንከለዋ፣ ወዲ 21 ዓመት ውልዶ ተቐዳዳማይ ቢንያም ግርማይ ድማ ማዕረ ማዕረ ካልኦት ኣዝዮም ስሙያት ተቐዳደምቲ ብብርክት ዝበላ መራኸቢ ብዙሃን ፍሉይ ኣተኩሮ ተዋሂብዎ ቀንዩ። ገለ ካብኡ ንምጥቃስ፣ እንግሊዛዊት መርበብ ሓበሬታ ሳይክሊንግ ኒውስ ንሚላን ሳንሬሞ ክዕወትሉ ይኽእሉ እዮም ምስ ዝበለቶም 10 ተቐዳደምቲ ክትሰርዖ እንከላ፣ ስጳኛዊት ጋዜጣ ማርካ ድማ ናይ ዝሓለፈ ዓወታቱ ብምዝርዛርን ንሚላን ሳንሬሞ ንኽዕወተሉ ተኽእሎ ከም ዘለዎን ኣረዲኣ። ቤልጂማዊት መርበብ ሓበሬታ ስፖርዛ ንስም ቢንያም ምስ ካልኦት ትሽዓተ ዓበይቲ ተቐዳደምቲ ብምዝርዛር ንመዛዘሚ ሕንጻጽ ሚላን ሳንሬሞ ቀዲሙ ክረግጽ ዕድል ከም ዘለዎ ክትንበ እንከላ፣ ፈረንሳዊት መርበብ ሓበሬታ ሳይክሊዝም ኣክቹ ድማ ብጻውዒት ቪድዮ ምስኡ ቃለ መጠይቕ ኣካይዳ። ኣብ ቤልጅዩም ዝመደበራ ብቋንቋ ዳች ኣገልግሎት እትህብ መርበብ ሓበሬታ HLN ብወገና ምስ ቢንያም ብምዕላል ነቲ ዕላል ካብ ካልኦት ብዝተፈልየ መንገዲ 10 ሓቅታት ብዛዕባ በዓል ልዑል ክእለት ቢንያም ግርማይ ዝብል ኣርእስቲ ብምሃብ ብሓሙስ 17 መጋቢት ኣብ ገጻታ ኣስፊራቶ። ብግዴና ነቲ ኣብ መርበብ ሓበሬታኣ ናብ ኣንበብቲ ዝዘርግሓቶ ትሕዝቶ ብኸምዚ ዝስዕብ መልክዕ ተርጒምና ኣቕሪብናዮ ኣለና። ሕጂ እውን ምክትታልኩም ንዕድም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ካብ ባሕሪ 2400 ሜትሮ ብራኸ ቁመት ኣብ ዘለዋ ርእሰ ከተማ ኤርትራ ኣስመራ እየ ተወሊደ። እዚ ብራኸ ባህርያዊ ረብሓ ይህበኒ እዩ። ዝሓለፈ ዓመት ኣብ ጋንታና መርመራ ክግበረልና እንከሎ፣ ካብ ኩሎም ብጾተይ ኣነ እቲ ዝለዓለ ኦክስጅን ናይ ምስሓብ ዓቕሚ ዘለዎ ኮይነ ጸኒሐ። ዓቕመይ 86 ነይሩ። እዚ ግን ክሳብ ሕጂ እቲ ዝለዓለ ጠርዚ ዓቕመይ ኣይኮነን። ኣብ ዝመጽእ ወርሒ ሚያዝያ ናብ ኣስመራ ብምኻድ፣ ነቲ ፈላሚ ዝዓበየ ናይ ዙር ውድድረይ፣ ማለት ጂሮ ዲ ኢጣልያ፣ ኣብ ልዑል ብራኸ ዘለዎ ቦታ ክዳሎ እየ። ብዝተኻእለኒ መጠን ኣብ ኤርትራ ክኸውን እደሊ እየ። ኣቦይ ጸራቢ ዕንጸይቲ ወይ ድማ ፈለኛሞ እዩ። ቆልዓ እንከለኹ ቀጻሊ ናብቲ ትካሉ እኸይድ ነይረ። ብተፈጥሮይ ክትኮስ ዝደለየ ጭዋዳታት እዩ ዘለኒ። ብቆልዓይ እንከለኹ ብብሽክለታ ይኹን ብእግሪ ኣብ ሽኳ ብፍጹም ኣይሰዓርን ነይረ። ዋላ እኳ ኣካላዊ ቁመናይ ነቲ 1.84 ሜትሮ ቁመተይ ኣዝዩ ዝንእሶ እንተኾነ፣ ትርንዐ ጭዋዳታተይ ግን ክሳብዚ ቀረባ ዓመታት ኣይነከየን። እቶም ኣዝዮም ውሩያት ኣትለታት ኤርትራ ኣብ ጉያ ነዊሕ ርሕቀት እዮም ዝነጥፉ። ይኹን እምበር፣ ቁጽሪ ሓደ ወይ ከኣ ቀዳማይ ስፖርት ሃገርና ኣትሌቲክስ ኣይኮነን። ፈለማ ኩዕሶ እግሪ እየ ዝጻወት ነይረ። ኣብ 2009 ዓመተ ምህረት እዩ፣ ኣብ እዋን ጥዑም ግዜ ማንቸስተር ዩናይትድ ምስ ክርስትያኖ ሮናልዶ። ብፍሉይ ደጋፊ ወይ ከኣ ኣፍቃሪ ዋይነ ሩኒ ነይረ። እንተኾነ ግን፣ ሩኒ ነዊሕ ከይጸንሐ ንፒተር ሳጋን ቦታ ክሓድገሉ ነይርዎ። ወዲ 13 ዓመት እንከለኹ፣ ቱር ዲ ፍራንስ ንመጀመርያ ግዜ ተዓዚበ። ብኡ ንብኡ ድማ ተሰሊበ። ቅድድም ብሽክለታ ኣብ ኤርትራ ኣመና ፍቱው ስፖርት እዩ። ኣብ ነፍሲ ወከፍ ቀዳመ ሰንበት፣ ኣስመራ በሽሓት ዝቑጸሩ ተዓዘብቲ ዝከታተልዎ ውድድራት ተእንግድ። እቲ ዝዓበየ ነጥበ መቐይሮይ ኣብ ወርሒ ለካቲት 2018 እዩ ተኸሲቱ። ኣብ ውድድር ክሮኖሜተር ከምኡውን ቸርኪቶ ጁኒየር ሻምፒዮን ኣፍሪቃ ኮይነ። ብድሕሪ እዚ ዓወተይ፣ ኣህጉራዊ ማሕበር ቅድድም ብሽክለታ ዓለም ወይ UCI ካብ ኤውሮጳ ወጻኢ ንዝርከቡ ንኣሽቱ ተቐዳደምቲ ንምሕጋዝን ምስ ባህሊ ብሽክለታ ኤውሮጳ ንምልላይን ኣብ ዝለዓለ መደብ ኣእትዩኒ። ኣብታ ዓመት እቲ ኣብ ኢግል ስዊዘርላንድ ኣብ ዝርከብ ኣፓርታማ ምስ ሓንቲ ኤርትራዊት፣ ሓደ ሩዋንዳውን ሓደ ተወላዲ ቬኔዙዌላን ተቐሚጠ። ኣብ 2019 እውን ኣብቲ ገዛ ንተወሳኺ ሸሞንተ ኣዋርሕ ጸኒሐ። ኣብ ወርሒ ነሓሰ 2018 ኣብ ኣጸጋሚ ውድድር ጁኒየር ኦቤል ቲምስተር ስታልቮት ንሬምኮ ኤቨነፖይል ምስ ሰዓርክዎ'የ ኣብ ኤውሮጳ ተወርየ። ኣብቲ እዋን ኣብ ኤውሮጳ ሰለስተ ቅነ ጥራይ ገይረ ስለ ዝነበርኩ፣ ንፈውሲ ማሕላውን ይኹን ዝኾነ ይኹን ዝፈልጦ ተቐዳዳማይ ኣይነበረንን። ኣብ ውድድር ምግላፍ ንኹሎም ተቐዳደምቲ ኣሊና፣ ኣነን ሬምኮን ጥራይ ኣብ ሜዳ ንበይንና ተሪፍና። ንዕኡ ድማ ረቲዐዮ። መስመር ምስ ረገጽኩ፣ ኩሉ ንሬምኮ ስዒርካዮ፣ ንሬምኮ ስዒርካዮ እናበለ ብፍስሃ ይጭርሕ ነይሩ። ኣነ ግን እቲ ኩሉ ኣግርሞት ወይ ዕብዳን ናይ ምንታይ ምዃኑ ኣይተረዳኣንን። ድሕሪ ሒደት ሳምንታት ሬምኮ ካባና ናብ ልዕሌና ዝነበረ ክሊ ዕድመ ሰጊሩ። ኣብ ዝሓጸረ እዋን ምስኡ ክቀዳደም ተስፋ እገብር። ኣብ ወቕቲ ውድድር ኣብ ኤውሮጳ ምስ ካልኦት ክልተ ኤርትራውያን ፕሮፌሽናል ተቐዳደምቲ ኣብ ሳን ማሪኖ እየ ዝነብር። ብቐጻሊ ኣብኡ ኮፍ ኣይብልን እየ። ንኣብነት ኣብ ዝሓለፈ ሒደት ኣዋርሕ ን10 መዓልትታት ጥራይ እየ ኣብኡ ጸኒሐ። ኣብኡ ጽቡቕ ክትለማመድ ትኽእል ኢኻ። ብቐንዱ ግን ኣነ ኣብኡ ዝነብር ብዙሕ ክፍሊት ግብሪ ስለ ዘየለ እዩ። ኣብ ቀዳማይ ዓመት ናይ ፕሮፌሽናል ህይወተይ ነባርነተይ ኣብ ፈረንሳ ስለ ዝነበረ፣ ዋላ እኳ ኣብኡ ወርሓዊ ንሒደት መዓልትታት ጥራይ ዝቕመጥ እንተነበርኩ፣ 40% ግብሪ እኸፍል ነይረ። ሕጂ ግን ኣብ ሳን ማሪኖ 6% ግብሪ ጥራይ እየ ክኸፍል ዝሕተት። ኣብ መወዳእታ ናይዚ ወርሒ እዚ ኣብ ሃሬልቤክ ቤልጅዩም ድሕሪ ምቅድዳመይ ናብ ኤርትራ ክምለስ እየ። ኣብ ዝሓለፈ ዓመት ወርሒ ሚያዝያ ሌላ እትበሃል ቆልዓ ወሊደ ኣቦ ኮይነ። ይኹን እምበር ምስ ተወልደት ክሳብ 2 ኣዋርሕ ብጻውዒት ቪድዮ እንተዘይኮይኑ ብኣካል ኣይረኣኽዋን። እቲ ኣብ ኤርትራ ዘሎ ብቕዓት ኢንተርነት እውን ብሓቂ ጽቡቕ ኣይኮነን። ኣብ ሃገርና ኣብ 20 ዓመትካ ቆልዓ ክትወልድ ልሙድ እኳ እንተኾነ፣ ንሕና ግን ኮነ ኢልና ኢና ክንኣርግ መሪጽና። ንግዜኡ ናብ ኤውሮጳ ንኸግዕዘን መደብ የብለይን። ምኽንያቱ ዋላ ንሓደ ሰሙን ዝኸውን ንውድድር እንተ ደኣ ገይሸ ክትሳጺ እያ። መነባብሮ ኤውሮጳ እናለመድኩ ይመጽእ ኣለኹ። ኣንፈት ጥራዩ ብዙሕ ዝተርፈኒ። ሓደ እዋን ድሕሪ ዙር ፖላንድ ኣብ ዝነበረ ምዝንጋዕ እዝከረኒ። ውድድር ምስ ወዳእና ኩሎም ተቐዳደምቲ ናብ ሓደ ትካል ለይታዊ ትልሂት ኣምሪሖም። እቲ ትካል ሰዓት 1 ለይቲ እዩ ተኸፊቱ። በረራይ ድማ ወጋሕታ ሰዓት 6 እዩ። በዚ ምኽንያት ኣነ ኣብ ክፍለየ ክጸንሕ ወሲነ ነይረ። እንተኾነ ግን ደቂ ጋንታይ ምስኦም ንክኸይድ ደፋፊኦምኒ። ምስኦም ከይደ ሰትየን ሳዕሲዐን። ሰዓት 3 ምስ ኮነ ናብቲ ሒደት ኣማኢት ሜትሮታት ጥራይ ሰጒምካ እትረኽቦ ኣዕሪፍናሉ ዝነበርና ሆቴል ክምለስ ወሲነ። ይኹን እምበር መኣዝን ስለ ዘጥፋእኩ ኣብቲ መዕርፎ ነፈርቲ ናይ መወዳእታ ጻውዒት በረራ ክግበር እንከሎ እየ በጺሐ። ዘጨንቕ መዓልቲ። ኣብ ኤውሮጳ ምቅዳም እፈቱ እየ። ኩሎም ብጽቡቕ እዮም ዝርእዩኒ። ካብ ተቐዳደምቲ ይኹን ካብ ተዓዘብቲ ዓሌታዊ ጸገም ጎኒፍኒ ኣይፈልጥን እዩ። በንጻሩ ካብ ኣብ ኤርትራ ንላዕሊ ኣብ ኤውሮጳ እየ ብዝያዳ ውሩይ። ኣብ ማሕበራዊ ሜድያ ኢንስታግራም ካብ ኣፍሪቃውያን ንላዕሊ ኤውሮጳውያን ሰዓብተይ ይበዝሑ። ኤውሮጳውያን ስፖንሰራት እውን ኣብ ልዕለይ ተገዳስነት የሕድሩ ኣለዉ። ካብ ቅድሚ ሓደ ሰሙን ጀሚሩ ብራይትሊንግ ዝተባህለ ፍሉጥ ትካል መፍረ ስፖርት ስፖንሰር ይገብረኒ ኣሎ። ካብ ሕጂ ንደሓር ቀያሕ ሰዓት ኣሲረ እየ ክቀዳደም። ነዚ ወኪለይን ወኪል ታደይ ቦጋቻርን ዝኾነ ኣሌክስ ካሬራ እዩ ኣሳሊጥዎ። ኣብ ጋንታና ምስ ቤልጂማውያን ተቐዳደምቲ ሎይክ ፍሌገንን ኩንት ሄርማንስን ንኡድ ዝኾነ ርክብ ኣለኒ። ምስጋና ንኩንተን ይኹኖ ምስ ሳይክሎ ክሮስ ወይ ከኣ ብዝተሓናፈጸ ብሽክለታታት ዝግበር ውድድር ተላልየ ኣለኹ። ንዓይ ዝኸውን ስፖርት እዩ ኢለ ይሓስብ። ካልእ ኣብ ጽርግያ ኣብ ቁልቁል ዋላ እውን ማይ እናዘነበ ናይ ዘለኒ ክዝውር ድፍረት ኣለኒ። ብርግጽ ኣብ ቀረባ መጻኢ ክፍትኖ እደሊ እየ። መጀመርያ ግን ኣብ ውድድራት ክላሲክ ክጸቅጥ። ኣብ ዝሓለፈ ዓመት ድሮ ንውድድር ዋልሴ ፒጂ ፈቲነዮ እየ። ኣብዚ ዓመት ድማ ኣብ ውድድራት ክላሲክ ኢጣልያን ፍሌሚሽን ክጎይ ድልየተይ እዩ። መጀመርያ ተመክሮ ንምቕሳም እየ ዝቀዳደም። ናይ መጻኢ ባህገይ ኣብ ውድድር ክላሲክ እንተተዓዊተ ፈላሚ ጸሊም ኣፍሪቃዊ ተቐዳዳማይ ንምዃን እዩ። ቅድሚኡ ግን ኣብ ውድድር ሚላን ሳንሬሞ ክሳብ መወዳእታ ክጸንሕ ክፍትን ኣለኒ። መርበብ ሓበሬታ HLN ብኸምዚ ዝተኸታተልክሞ መልክዕ ጽሑፋ ዝዛዘመት ክትከውን እንከላ፣ ቢንያም ኣብቲ ኣመና ኣድካምን ኣስታት 6 ሰዓታትን ፈረቓን ዝወሰደ ብዓወት ስሎቬናዊ ማተይ ሞሆሪች ዝተፈጸመ ውድድር ሚላን ሳንሬሞ ክሳብ መወዳእታ ጸኒሑ ጥራይ ዘይኮነ፣ ኣብ ኣጋ ምዝዛም እቲ ቅድድም ብምኩራት ተቐዳደምቲ ንዝተገብረ ተረርቲ መጥቃዕታት ምስ ካልኦት ውሑዳት ተወዳደርቲ በዲሁ ኣብ መወዳእታ መበል 12 ኮይኑ ቅድድሙ ኣኽቲሙ። እዚ ውጽኢት ብመንጽር ዕድሚኡን ተመክሮኡን ምስ መቐዳድምቱን ክብደት እቲ ውድድርን ብምዝማድ ክረአ እንከሎ ሓየት ዘስምዮ እዩ። ኤርትራዊ ተቐዳዳማይ ማሌዥያዊት ኮንቲኔንታል ክለብ ተሬንጋኑ መትከል ኢዮብን ክልተ ደቂ ጋንቱን ብሰንበት ኣብ ቱርኪ ኣብ ዝተቓንዐ ናይ 1.2 ዓቐን ዘለዎ ውድድር ክላሲክ ግራንድ ፕሪ ጉንዶግሙስ ካብ ቀዳማይ ክሳብ ሳልሳይ ተር ኢሎም ብምእታው ኣደናቒ ዓወት ሓፊሶም። ኣብቲ 100.5 ኪሎ ሜተር ርሕቀት ዝሸፈነ ውድድር ዩክሬናዊ ኣናቶሊ ቡድያክ ብ2 ሰዓታት 38 ደቓይቕን 29 ካልኢታትን ቀዲሙ ሕንጻጽ ክረግጽ እንከሎ፣ ደቂ ጋንቱ መትከልን ቱርካዊ ሙስጠፋ ሳያርን ከኣ ብቕደም ተኸተል ብ5 ከምኡውን 22 ካልኢታት ድሒሮም ካልኣይን ሳልሳይን ብምዃን ተኸቲሎም ኣትዮም። ተዓዋቲ ዙር ሩዋንዳ 2020 ከምኡውን 2022 ዓመተ ምህረት ኤርትራዊ ናትናኤል ተስፋጽዮን ምስ ካልኦት ክልተ ኤርትራውያን ተቐዳደምቲ ደቡብ ኣፍሪቃዊት ኮንቲኔንታል ክለብ ኩቤካ ኤፍሬም ገብረህይወትን ገብረህይወት ብርሃነን ብቕድሚ ትማሊ ሰንበት ኣብ ኢጣልያ ኣብ ዝተኻየደ ካልኣይ ውድድር ክላሲክ ፐርሰምብሬ ኣልፍሬዶ ተኻፊሎም። ኣብዚ 172.7 ኪሎ ሜተር ርሕቀት ዝነበሮ ቅድድም ኣባል ኢጣልያዊት ፕሮ ኮንቲኔንታል ቲም ድሮን ሆፐር ኣንድሮኒ ጆካቶሊ ናትናኤል ተስፋጽዮን ካብ ተዓዋቲ ናይዚ ውድድር ስዊዘርላንዳዊ ተቐዳዳማይ ሕቡራት ኢማራት ዓረብ ማርክ ሄርሺ ብ1 ደቂቕን 28 ካልኢታትን ድሒሩ መበል 26 ተርታ ሒዙ። በኹሪ ፕሮፌሽናላዊ ውድድሩ ዘካየደ ኤፍሬም ገብረህይወትን ካብ ዝሓለፈ ዓመት ኣትሒዙ ምስ ክለብ ኩቤካ ተሓቒፉ ዝጸንሐ ገብረህይወት ብርሃነን ድማ ምስ ካልኦት 86 ተቐዳደምቲ ነዚ ዝተመደበ ርሕቀት ኣይዓመምዎን። ኤርትራውያን ተቐዳደምቲ መርሃዊ ቅዱስን ኣማኑኤል ገብረእግዚኣብሄርን ካብ ትማሊ ሶኒ ጀሚሮም ኣብ ስጳኛ ኣብ ዝካየድ ዘሎ መበል 101 ውድድር ቮልታ ቺክሊስታ ካታሎንያ ይቀዳደሙ ኣለዉ። እዚ ኣብ ሸውዓተ መድረኻት ልዕሊ 1210 ኪሎ ሜተር ዝሽፍን ውድድር ትማሊ ሶኒ 171.2 ኪሎ ሜተር ዝተጓዕዘ ክኸውን እንከሎ፣ ሎሚ ድማ ብናይ 202.4 ኪሎ ሜተር ጉዕዞ ክቕጽል እዩ። እዚ ዙር ኣባል ኣሜሪካዊት ወርልድ ቱር ቲም ኤፍ ኤዱኬሽን ኢዚ ፖስት ንዝኾነ መርሃዊ ቅዱስ ናይዚ ዓመት ካልኣይ ውድድሩ ክኸውን እንከሎ፣ ማልያ ካልእ ኣሜሪካዊት ወርልድ ቱር ቲም ትሬክ ሴጋፍሬዶ ለቢሱ ንዝጻወት ኣማኑኤል ገብረ እግዚኣብሔር ድማ ራብዓይ ውድድሩ እዩ። ክቡራት ተኸታተልትና፣ ንሎሚ ኣዳሊናዮ ዝነበርና ሰሙናዊ መደብ ስፖርት ተፈጺሙ ኣሎ። ዝመጽእ ሰሙን ብኻልእ ዝተፈላለየ ትሕዝቶታት ክሳብ ንራኸብ፣ ንኹልና ኣብ ዘዘለናዮ ሰላም።